መዝሙር ዳዊት ምዕራፍ 8 ወእግዚአብሔር ጎይታና ኣታ ንግርማኻ ኣብ ሰማያት ዝተኸልካዮ ስምካስ ኮን ኣብ ኩላ ምድሪ ክንደይ ግሩም እዩ ምእንቲ ተቃወምትኻ ነቲ ጸላእን ፈዳይሕንን ስቕ ከተብሎ ካብ ኣፍ ቆልዑን ዚጠውን ሓይሊ ኣዳሎኻ ሰማያትካ ነቲ ስራሕ ኣጻብዕካ ንስኻ ዘቆምካዮም ወርሕን ከዋኽብትን እንተጠመትኩ እቲ ንስኻ እትዝክሮ ሰብ እቲ ሓትሓልየሉ ወዲ ሰብሲ እንታይ እዩ ካብ መላእኽቲ ቁሩብ ኣንኣስካዮ ብኽብርን ገጽን ከኣኸለልካዮ ኣብ ልዕሊ ግብሪ ኣዳውካ ሾምካዮ ንኹሉ ኣብ ትሕቲ ኣጋሩ ጌርካዮ ንብዘለዋ ኹላተን ኣባጊዕን ኣሓን ንእንስሳታት በረኻውን ንዕዋሕፍ ሰማይን ንዓሳታት ባሕርን ነቶም መገድታት ባሕሪ ዝሓልፍ ዘበለን ወእግዚአብሔር ጎይታና ስምካስ ኮን ኣብ ኩላ ምድሪ ክንደይ ግሩም እዩ